እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆጻጽራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓጺር ማዕበል ብ11,720 ኪሎ ሄርትዝ ወይ ኣብ 25 ሜትር ባንድ፣ ከምኡውን ፈነወና ብሳተላይት ን24 ሰዓታት ኣብ ናይል ሳት ብ11,678 ሜጋ ሄርትዝ፣ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ፌቨን ሰሎሞን እየ። ሰላም፣ ከመይ ተምስዩ ክቡራት ሰማዕትና? ኣብ ናይ ሎሚ ዓርቢ 19 ታሕሳስ 2014 መደብና ዕላል መሪር ጉዕዞ ስደት መንእሰይ ፍናን ክቕጽል እዩ። ንሎሚ ንውሕ ዝበለ ሳልሳይ ክፋሉ ኣዳሊናልኩም ኣለና። ሰናይ ምክትታል ንምነየልኩም። ካብ መዝገብ ታሪኽ ዘይሃሰሰ ከሪሙና ኣሎ ናይ ማርያም ግቢ። ሳጥናኤል መሊሱ ይዓ። ሽም ቀይራ ምስ ሓድሽ ባንዴራ ገና ስርዓት ምስ ፈጠራ ዝረግጾ ዘይፈልጥ ሓርማዘን ተበለ ኣእላፋ ደፊኑ ህይወት ዝተኸለ ትልኽታይ ህይወቱ ዘይብሉ መስተርሆት መንደዓት ህዝቢ ህዝቢ ብህይወት ዝፃወት። እዚ ድምፂ መድረኽ ኤርትራውያን እዩ። እታ ቆልዑ ዘለዎም ሰባት እውን ምሳኹም ኣለዉ። ምሳና እውን ኣለዉ። ኣጋጣሚ እተን ኣዋልድ በይነን እየን ኣጥቂቖመን። ኣብታ ምውሳድ ማለት እዩ። ለይቲ በተን መኪና ንወስድ ከለና ነተን ኣዋልድ ኣጥቂቖም ነቶም ኣወዳት ጥራይ እዮም ወሲዶምና። ንኣን ካልእ መኪና መዲቦምለን። ግን ንኣሽቱ ደቂ 13 ገለ ግን ኣለውና፣ ደቂ 14። Oh my God. ንኣሽቱ ኣለውና፣ ደቂ 12 ገለ ማለት እዩ። እንታይ ይበሃል እዚ? ሓደ ብምሉእ ክዳውንትና ንሱ ኣብዚ ናይ ጫፍ ክዳንካ ገለ ትሰፊ ገንዘብ ገለ መለ ከምኡ ሰብ ስለ ዝገብር ኣብ ናይ ጫፍ ክዳኑ ገለ ከይተረፈ ብምሉእ እዚ ኮስቱምና ገለ ኣውፂኦሞ ማለት እዩ። ጎርጊሮምና እንዳፀፍዑ እንዳረገፁ ገለ መለ ይሓቱና እውን ሃይማኖትና እውን ይሓቱና። ከምታ ክርስትያን መሲሕ ገለ ገለ ብለዋ መስቀል ዝነበሮም ኣብዚ ኢዶም ገለ ክነግረክ ይክእል እየ ገይሮም ዝረጋግፅዎ። ሕንትልትል እዮም ደብሉካ። እዚቶም ቆልዑ በቃ ክንርሸን ኢና ጥራይ እዮም ዝብሉ ምስኪኖት ቆልዓ እንታይ ኣይፈልጥን እዮም። ድሓር መወዳእታ ግን እንታይ ደልዮ ከም ዘለዉ ፈሊጥና ሞባይል ዝነበሮ ሞባይሉ ገንዘብ ዝነበሮ ገንዘብ ብምሉእ ይውሰድ ማለት እዩ። ንምዝራፍ እዩ ነይሩ እቲ ዕላማ ማለት እዩ። ንምዝራፍ እዩ ነይሩ እቲ ዕላማ። ድሓር በጥ ኣቢሎም ናብቲ መሬት ማለት እዩ። ኣትዮምና ከይዶም። እዚ ንሕና ምስቲ ፍርሒ ዝኣክል በጥ ኣቢሎምናስ ድሕሪ ክንደይ ሰዓታት ተተመልሱ ሽዑ በጥ ኢልና ጸኒሕና። ገሪሞም ሽዑ ተስኡ እባ ገለ ኢሎምና ሽዑ እሱ ኮፍ በሉ ገለ ኢሎምና ኮፍ ኣቢሎምና። ድሓር ደሓን ዝኾነ ክስታይ ምቅርራብ ክርእዮና ጀሚሮም። መጀመርያ ነዛ ንክትሸይን ደገ ክትወፅእ ነዛ መግቢ ከምፁልካ ክንደይ ብረት ተዓሚሩ ናባኻ እዩ ዝእሰር። ኣይጠምተኒ እዮም ዝብሉኻ። እንዳ ጠሚት ከም ዝተሃድም ጥራይ። ድሓር ግን ደሓን እንዳኾኑ እንዳለመዱና ገለ ይኸዱ። ክልተ ሰለስተ መዓልቲ እንድሕር ሓልዮምኻ፣ ሓሺኖምኻ፣ ኣታ እዚኦም ኣይሃድሙን እዮም ገለ ገለ ይብሉኻ። ግን ስቲል እቲ ክስታዮም ግን ይቕፅል። ካልኦት ሓደሽቲ ገለ ሕጂ ኣጋጣሚ እዛ ዝነበርናዮ ቦታ እንዳ ሓለፍቲ ገለ መለ እዩ፣ እንዳ ወተሃደራት እዩ፣ እንዳ ፖሊስ ኣይኮነን። ኦኬ። ሕጂ ኣብ ከመይ ቦታ ኣትዮምኹም ኣብኡ ኸ? እቲ ማእሰርትስ ክንደይ ሰባት ነይርኩም ኣብቲ ቤት ማእሰርቲ? ክንደይ ብክንደይ ገለ ምስሊ ናይቲ ገዛ? 45 ሰባት ነርና። ኣንደርግራውንድ እዩ፣ ኣብ ልክዕ ኣብ ጎቦ እያ ተሰሪሓ እታ ኣንደርግራውንድ። ጸልማት እያ፣ መብራህቲ የብላን፣ ፍንስትራ እውን የብሉን። ሓንቲ ማዕጾ ክትክፈት ከላ ጥራይ ኢኻ ብርሃን ትርኢ ማለት እዩ። ብርሃን ዝበሃል ኣይትርእን ኢኻ። ገዛ ክትበልዕ እውን ጸልማት እያ። በጃኻ 5 ደቂቕ እባ ጋህ ኣብላ፣ ሓንሳብ ብልዕ ብልዕ ክነብላ እታ ዝሃብካና ኢና ንብሎ ነርና። እናጸልመተና ገለ ንብሎ። ድሕሪ ክንደይ ሽዑ ኣብ ደገ ክድንጉጹልና ገለ ጀሚሮም፣ ኣብ ደገ ወላ ኮንኩም ኣብቲ ሲሚንቶ ኮፍ ኢልኩም ብልዑ ገለ ክብሉና ጀሚሮም ማለት እዩ። ግን ካብኡ ናብኡ ኸዓ ጨካናት ከኣ ኣለዉ። ንኣብነት ሓደ ግዜ ከምዚ ገፊሕ ባስካ ኣሎ። ንእሽተይ መእተዊ ዘሎ። ግድን ኣብኡ፣ ብምሉእኩም ግድን ኣብኡ ክትኣትዉ ኣለኩም። ትኽእሉ ዘይትኽእሉ ናብ ውሽጢ እዩ እቲ ባስካ። እሱ ባሕሪ ክትሕምሱ ኢልኩም መጺኹም፣ ባሕሪ ክትሰግሩ ኢልኩም መጺኹም፣ ዝያዳ እሞ ንእሽተይ ባስካ ነይሩ፣ ዓቢ ባስካ እዩ። እንዳረገጹ ናብኡ የእትዉኻ። ኪድ ሓምብስ፣ ኪድ ተላመድ፣ ኪድ ጽረ ይብሉኻ። እሺ፣ ባሕሪ ክትሓልፍ ኢልካ መጺኻ ይብሉኻ። እዚ ኣብዛ መዓስከር ከለና ግን ደሓን ነይሩ። ክልተ ሰሙን ጌርና ኣብዛ መዓስከር ማለት እዩ። እታ ዝኸፍአት ግን እሶም ናብ ካልእ መዓስከር ሰዲዶምና ማለት እዩ፣ ንኽንሰርሕ። ናብ ካልእ መዓስከር ናብ ወተሃደራት ወሰዱና። ሽዑ ግን እቲ ናብራ ከፊኡ ማለት እዩ፣ ተባላሹ ማለት እዩ። ከመይ ክንሰርሕ ክትብለና ከለኻ ከመይ ማለት እዩ? ማስ እንታይ ንክትሰርሑ እዩ ናብኡ? ካልእ ዓቢ መዓስከር ነይሩ። መንግስቲ ምስ ተገልበጠስ ወላ ሓንቲ ኣይገበርዎን ጸኒሖም። እዚ ብምሉእ ኣብቲ ገፊሕ ጎልጎል መዓስከር፣ እቲ ግራብ ብምሉእ ኣብኡ ቆሪጽናዮ ማለት እዩ። ዓበይቲ ግራብ እዩ። እንደገና ቡምባታት ኣሎ፣ ዓቢ ቡምባታት። ንዑ ካብቲ ሓደ ናብቲ ሓደ መኻዚኖ ትወስድ ማለት፣ ትስከም ትውዕል፣ ሙሉእ ምሸት፣ ሙሉእ መዓልቲ። እንደገና ጽሬት፣ እቲ ዓዶም መዓት ሳዕሪ ገለገለ ዘለዎ እዩ። ንቑጽ ሳዕሪ ገለ ከምዚ ኣሾኽ ነገር ገለ እዩ እቲ መዓስከር። ንዕኡ ናብ ሓደ ኣኪብካ እንዳገፈፍካ እንዳገፈፍካ ከተቃጽል ትውዕል ሙሉእ መዓልቲ። ጓሓፋት ገለገለ ከተቃጽል ትውዕል። ንብረት ከተመላልስ ትውዕል። ብፍላይ እቲ ናይ ቦምባታት ማለት እዩ፣ ከምዚ ናይ ኣጽዋር ኣብ መዓስከር፣ ዓቢ መዓስከር ናይ ወታደራት እዩ። ቦምባታት ናይ 130 ናይ ገለ ናይ ገለ ተመላልስ ትውዕል ማለት እዩ። ድሓር እዚ ኸዓ ምስ ማህረምቲ እዩ። ኣብዚ ኸዓ እቲ ዝኸፍአ ኸዓ ናይ ምስራሕ ዘይኮነ፣ በቃ እዛ ትድግደግካ ንእሽተይ በትሪ ገለ ኣይኮነን ዝሕዙ። ሽጉጥ ኣላቶ፣ እንደገና ሓፂን ኣለዎ። ብሓፂን ገይሩ እዩ ካብዞም 45 ሲ ሽዱሽተ ሸውዓተስ ለኳሲስዎም ክውዕል ኣለዎ ብማህረምቲ። እቲ ዘስርሐና ሰብ ማለት እዩ። ሕጂ ንዓና እቲ ክንሰርሕ ነዚኣ ሰሪሕኩም ምስ ከድኩም ክንፍንወኩም ኢና ገለ ኢሎም ብዙሕ ተስፋ ሂቦም እዮም ናብኡ ኣምፂኦምና። ሰለስተ መዓልቲ ወይ ኣርባዕተ መዓልቲ ፅፉፍ እንድሕር ሰሪሖም ኢሎምና፣ ግን ኣብኡ ክልተ ሰሙን ጌርና መሊስና። ብዘይ ወላ ሓንቲ ተስፋ ማለት እዩ። ሕጂ መጀመርያ እዚኣ ተወዲኹም ስለ ዝብለና ኮንትራት መሲልና ድማ ጣጣ ኣቢልና ንወድኦ። እንዳተፀፋዕና ዋላ እንዳተረገፅና ዋላ በቲ ሓፂን እንዳጨፍጨፈና። ድሓር ግን እንዳገደደ እንዳገደደ ከይዱ። ሕጂ እሱ ዋላ ነቶም ሓለፍቲ ኣብኡ ስለ ዝነበሩ ከሐጉሶም ኢሉ ዋላ ክኸውን ይኽእል እዩ። በቃ ኣህላኺ ኮይኑ። ኣነ ሓደ መዓልቲ ምስ ሓላፊ ተባኢሶም ማለት እዩ። ሰዓት 6 ንግሆ ሃኒኖ ሓንቲ ኣብኡ እዮም ዘውዕሉና። ምሸት መፂና ከዓ ከማርሁና ማለት እዩ። በቃ ብክልተ ናይ መግቢ ግዜኹም ክልተ ግዜ ማለት እዩ። ኣብ መዓልቲ። ንግሆን ምሸትን። ንግሆ እውን ከይትመፀካ ትኽእል እያ። ቅድሚያ ከይበላዕካ እውን ክትወፍር ትኽእል እያ። ተዘየምፂእልካ። ክትወፍር ከለኻ ፒክኣፕ መኪና ሒዙ እዩ ዝመፅእ። እንተተማሊእልካ መግቢ ተሰሪሑ ተፀኒሑ የምፀልካ ፋኒኖ ማለት እዩ። ተዘይኮይኑ ተሰሪዕካ ኢኻ ትኸይድ። ጫማ ዘለዎ ሰብ የለን። ሕሰብና ክዳውንትና ሕሰብ እዮም። ካብ ሰሃራ ሒዝናዮ ዝመፃና እዩ። ኣብ ኮንቴነር ክዳውንቲ ኣሕዲጎምና ኣለዉ። ኣብቲ መዓስከር ዝፀናሓና ናይ ወታደራዊ ገለመለ ክዳን ኢና ተኸዲንና። ድርብይ ድርባይ ጫማ የብልና። ክንደይ ክሳይ እንዳሓለፍና ኢና መፂና። ኣብ ነፍሲ ወከፍ እንዳደርባሃያ ኢኻ ትመፅእ። ኣብ ኮንቴነር ብፍላይ ዘሪፎምና እዮም ኩሉ ክዳውንትና። ክዳን ዝበሃል የብልና። ካብቲ ሓደ እስር ቤት ክልተ ሰሙን እንድሕር ጌርናስ ኣብዚ ክልተ ሰሙንስ ከመይ ኮይና ኣለና ብርስሓትን ክዳውንትና ጫማ ደይብሎም። ኣብቲ ናይ ኳኺቶ፣ ኣብቲ ናይ እሾኽ፣ ኣብቲ ናይ ትሪኮላታት ጥራሕ እግሮም ዝሰርሑ ሰባት ነይሮም ክነግረካ። ጥራሕ እግሮም ወፊሮም ንግሆ ሙሉእ መዓልቲ ውዒሎም ይመፁ ጥራሕ እግሮም። ሓደ መዓልቲ ግን ሓደ ሓላፊ ዝመስል መኪና ገይሩ መፂኡ እቲ መግቢ ፅዒንዎ መፂኡ። መጀመርያ ተነሃሂሮም ጥቓ ከይኮኑ ብማዕዶ ብማዕዶ ተፀራሪፎም ማለት እዩ። ምስቶም ካልኦት ብፆት እዩ። ምስቲ ንዓና ዘስርሓና ዘሎ። ፈሪሃ እግዚኣብሔር የብልካ። ደቂ ዓድኻ እንድሕር ክትገዝእ ደሊኻስ ንደቂ ዓድኻ ከምኡ ጌርካ ክስታይ ትገብሮም። ብዘይ እኽለ ማይሲ ቁሩብ ኣይትሓስብን ኢልዎ። ነዚኣ ጥራይ ክውድእዋ ኢለ እየ ሓሲበ ኢልዎ። ሕጂ ዝውዳእ የለ ገለ የለ ስደዶም ኢልዎ። ኣይሰዶምን እየ ክሰርሑ እዮም እዚኦም። ብፀርፍን ገለ መለ ሽዑ ድፈራሕናዮ ክነግረኪ ይክእል እየ። ክልቲኦም ሽጉጥ ኣለዎም። ስኢሎም እዮም ዝትኩሱ። ወላ ከፈራርሑኻ ኢሎም በዚ ዝነጋ እዮም ስኢሎም ዝትኩሱ። ኣብ መንጎኦም ግዳይ ከይንኸውን ኢልና ኢና። እወ፣ ልክዕ። ተዘራሪቦም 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 ከምኡ የለን ፀርፊ ተፀራሪፎም ተፀራሪፎም ምስማዕ ምስ ኣበየ ንዕስኹም ኣቑሑት ደርቢኹም ኢልና ባዴላ ገሊና ፍራሳ ገሊና ፋስ ሒዝና ኢና ንሰርሕ ዘለና። ከምኣ ክብለና ዘን ንብረት ደርቢና ናብኡ ክንከይድ ሓንቲ ተሰማሚዕና ኩላትና ማለት እዩ። ፅባሕ ግን ሓመድ ገይርና ማለት እዩ። እዚ ብፍሉይ እወ፣ ብማህረምቲ ብገለ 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 ንኩላ ኣቑሲልዋ እዩ ኮታ። ዘይተሃረመ ሰብሲ የለን። ኣቑሲልዋ እዩ፣ ርእስኻ ይገድፍ፣ ገፅካ ይገድፍ፣ ኖርማል እዩ። በቃ ድንጋፀ ዝበሃል ነገር የለን ዋላ ሓንቲ። ኣብቲ ሕክምና ተሰሪዕና ኢና ንውዕል ነርና። ኩስታ ሃሪምና ኢልና ክንሕከም ሕክምና ነይራ ኣብኡ። ተተሃሪምካ ናብኣ ከድካ ተጀኒንካ ትመፅእ ናብ ስራሕካ ትምለስ መሊስካ። በቃ። ክነግረኪ ይክእል እየ። ናይ እስር ቤት እሞ እንታይ እሞ ክበሃሎ እዩ። ትፅበዮ ኢኻ ግን ካብ ሊብያውያን ከምኡ ትፅበዮ ኢኻ። ገለ ኤርትራውያን ገለ ኣለዉ ምስኦም ገለ ይበሃሉ እዩ፣ እዚ ሓቂ ድዩ? ምስኦም እኳ ኤርትራውያን ኣይረኣናን። ምክንያቱ ንደዋወል ነርና ምስቶም ሰንሰርቲ ከውፁና ምእንቲ፣ ገንዘብ ከውፁና ምእንቲ ንደዋወል ነርና፣ ስፔሻሊ ኣነ ማለት እዩ። ከም ዝፈልጦም ይድውለሎም ነይረ። እንጂ ኣብ ዋጋ ግን ኣይሰማምዑን ነይሮም። ኣብ ዋጋ ጥራይ ዘይኮነ ምስማዕ ዘይነበረ ግን እምነት እውን የለን። ገንዘብ ከረክብዎም ተመፂኦም፣ ከነረክቦም ገንዘብ ተመፂና ንዓና ተሓዙናስ እንታይ ውሕስና ኣለና ኢሎም። ምክንያቱ ካብ ንሕናስ ካብ እንዳ ፖሊስ ኢና እሱራት ኤርትራውያን ነውፅእ ነርና እምበር ካብዚ ዘለኹሞ መዓስከር ኣውፂና ኣይንፈልጥን ኢና ኢሎምና። ምክንያቱ እንዳ ወታደራት እዩ፣ እንዳ ፖሊስ ኣይኮነን። ካብኡ ኣውፂና ኣይንፈልጥን ኢሉ ደቐርቡዋ ተሳኢኖም ነታ ክስታይና ማለት እዩ። በታ ንሕና ዘለናዮ መዓስከር ማለት እዩ። ስለዚ ብከምዚ ዓይነት መንገዲ ንክንደይ እዋናት ቀፂልኩም ማለት እዩ? ብከምዚ ዓይነት ግፍዒ ዘለዎ ኣካይዳ? ሕጂ ወርሒ ፀኒሕና ማለት እዩ ኣብቲ እስር ቤት። ካብኡ ኩሉ እቲ ስራሕ ምስ ተፃፈፍናዮ ብምሉኡ ናይ ፅሬቶም ድዩ ዝቁረፅ ተቆሪፁ፣ እዚ ገዛ ኣቑሑት ኣግዒዝና ብምሉኡ ክስታይ ምስ ገበርናሎም ሽዑ እንደገና ከም ብሓድሽ ፖሊስ መፂኦም ወሲዶምና ሽዑ። ናብ ሳልሳይ ቦታ ንኸይድ ኣለና ማለት እዩ። ትራቡለስ ገፅና ኣልእስላሚያ ዝበሃል ቦታ ናይ ትራቡለስ ጥቃ ኤርፖርት ኣብኡ ከድና ማለት እዩ። እንዳ ፖሊስ መፂኦም ፎርም መሊኦም ኣስማትና መዝጊቦም ዜግነትና መዝጊቦም ወሲዶምና ማለት እዩ። ሽዑ ዝነበርኩም ግን ኩሎም ኤርትራውያን ኢኹም ዶ? ናይ ካልኦት ዜጋታት እውን ኣለዉ? ክልተ ኢትዮጵያውያን ሓደ ሶማሊ ነይሮምና። ድሓር ተረኪቦምና ንሶም ናብኦም ከድና ማለት እዩ። ኣብቲ ፎርም ንመልእ ኣብዚ ዝኸድናዮስ ነቑጣ ናይ ፖሊሲ ነይሩ መስለኒ። ፎርም ንመልእ ነይርና ኣስማትና ገለ ገለ ኩሉ ነገር ማለት እዩ። ሕጂ ኣብታ ቦታ በፂሕና እንደገና መደቀሲና ተባሂልና ኣብቲ ውሽጢ ናብ ፖሊስ ማለት እዩ። ኣብኡ ንዓና ሕጂ ሲ ነዚ ሰሪሕኩም ናፃ ኢና ክንሰደኩም ኢሎምና። ብካልእ እስር ቤት ምፅናሕና ተስፋ ኢና ቆሪፅና ሽዑ። እዚ ከዓ ሳልሳይ እስር ቤት ኢልና ማለት እዩ። እንታይ ይበሃል ገለ ገለ ኢልና ክስታይ እናገበርና ከለና ሕጂ ሓንቲ ጾም እንዲ ነይሩ፣ ሕጂ ክስታይ ይኣቱ ስለ ዘሎስ፣ ኣብኡ እስር ቤት ጸኒሖምና፣ ናይ ጫት ናይ ገለ ናይ ገለ ክሰድኹም እዮም ደሓን ገለ ገለ ኢሎምና። ምክንያቱ ሮሞዳን ይኣቱ ስለ ዘሎስ መን ክቕልበኩም ኣብዚ ናብ ዋኒኖም እዮም ዝኸዱ ገለ ገለ ኢሎምና። እዚ ተስፋ ጌርና ነርና። ናይ ምሸት ምስ መፁ ሽዑ ንሓደ ሰለስተ ሰብ ኣውፂኦሞም ካብቲ ውሽጢ ማለት እዩ። ጅባ ፈቲሾም ገለ መለ ገለ። ካባኹም? ካባና። እወ። ድሓር ቴሌፎን እዮም ደውሉ ክብሉ ሓሲቦም ነይሮም፣ ግን ሓደ ሓላፊ ክሓልፍ ምስ ረኣይዎ ኣብ ጅባ ምፍታሽ ኣትዮም ማለት እዩ። ድሓር ቴሌፎን ናይ ሓደ ረኺቦም፣ ዙርያ ናይ ሊብያ ናምበር እንዲ ኢሎሞ፣ እወ፣ ካብ እንደውለሉ ከውፃእካ ዝኽእል ናርኮ እዩ ኢሎም ይዘራረቡ ማለት እዩ። ድሓር ንዓይ መፂኦም ይሓቱኒ። ቴሌፎን ክንድውልሲ ከመይ ገለ ኢሎም፣ ምክንያቱ ኣነ ዝዋገ ነይረ፣ ኣብቲ ሓደ እስር ቤት ከለኹ ኣነ ዝዋገ ነይረ። ንጎ ንጎስ ናባይ እዮም ዝመፁ ነይሮም። እወ፣ ሕጂ እወ። ኤርትራዊ ከውፃእኩም ይኽእል እዩ፣ ተዋገዮምካ ናብሉስ ንጎ ምሸት እዮም ድምፂ ውፅኦም ነይሮም። ኣብቲ ዋጋ ግን ኣይተሰማምዑን ማለት እዩ። ሽዑ ዋላ እውን እቶም ኤርትራውያን ግን ትብዓት ስኢኖም ናብኡ መፂኦም ክወስዱና ተሓዙና ከ ገለ ኢሎም ማለት እዩ። እወ፣ ፍርሒ። እወ፣ ኣብዚኣ እውን ከምኡ ንገብር ማለት እዩ። ንደዋወል ምስ ሓደ ሰምሳራይ፣ ሕራይ ገለ ኢሉ፣ ምስኦም ይረዳዳእ ገለ ማለት እዩ። ሕራይ ተባሃሂሎም ማለት እዩ። ተረዳዲኦም ንፅባሒቱ ተቋፂሮም ኣበይ ቦታ ይረኻኸቡ ገለ መለ ኩሉ ክስታይ ገይሮም ማለት እዩ። እወ፣ እወ። ድሓር ኣብዛ ዘለናያ ብዙሕ ጥቕስታት ይጸኒሕና ኣብቲ እስር ቤት። ክትወፁ ኢኹም ኣጆኹም፣ ንሕና ቅድሜኩም ክንድዚ ተኣሲርና ነርና ገለ ዝብል ይጸንሓካ እዩ ኣብቲ ቦታ። ኦኬ፣ ናይ ብኤርትራውያን ድዩ ዝተጻፈ ድዩ? እወ። ኣነ እውን ኣብኣ ቦታ፣ ኣብኣ እንድሕር ኣቲኻስ ክትወፅእ ከም ትኽእል ኣነ ሰሚዐ ነይረ። ኖርማል ብገንዘብ ከፊልካ። እወ። ትዝክሮ ዶ ሽዑ ተጻሒፉ ዝነበረ ጽሑፋት? እወ፣ ኣስማት ናይ ሰብ፣ ዓዲ፣ ገለ፣ ሕጂ ብዙሕ ኣይዝክሮን እየ። እንደገና ጥቕሲ ገለ መለ እዩ። ስም ሰብ፣ ገለ ቴሌፎን ከዓ ገለ ነይሩ። እወ። ደሓር ከምቲ ዝበልናዮ ስለዚ ሲ ቅድሜኹም ሲ በቲ መንገዲ እቲ ዝሓለፉስ ነይሮም እዮም ከም ማለት እዩ? ብዙሓት፣ እወ። ኦኬ። ብዙሓት። መዓት ጥቕሲ እዩ ዝጸንሓካ፣ ብእንግሊሽ፣ ብትግርኛ፣ ብገለ ገለ። ደሓር ንጽባሒቱ ኣነ ከዓ ካልኣይ ግዜ ይድውል ማለት እዩ። እወ። ደዊለ፣ ኖ፣ ኖ፣ ኣነ እየ ዘውፃእኩም ዘለኹ ገለ ብለና ማለት እዩ ሓደ ሰምሳሪ። ዋ፣ እሞ ከምዚ ዝብሉ ኣለዉ። ምክንያቱ ብናቱ መንገዲ ስለ ዝተበገስና ናብኡ ክንከይድ ኣለና። ካብ ካርቱም ብናቱ መንገዲ ስለ ዝመፃና። እወ። ከምዚ ኣብሉ ኣለዉ፣ ኖ፣ ኖ፣ ምሳይ እንዲ ተሰማሚዑ ይብለና። እቲ ሶማላዊ ከዓ ናብ ካልእ፣ ናብ ሶማል ይድውል ማለት እዩ። ስለዚ ክንደይ ኮይኖም ማለት እዩ? ሰለስተ ኮይኖም ማለት እዩ። እወ፣ እወ፣ እወ። ሶማል ሰለስተ፣ እወ። ሰለስተ ኮይኖም። ሃር ሚኒባስ መፂኣ፣ ምድያብ ትመፅእ። ሕጂ ንሕና ኣብቲ ኦርኒክ ክነግረኪ ኣስሚር፣ እወ። ናብ ኤምባሲ ኤርትራ ንኸይድ ከም ዘለና እዩ ኦርኒክ ተመሊኡ። ርእየ እቲ ጽቡቅ ገይረ ኣንቢበ እየ ኣነ። ኤምባሲ ኤርትራ የረክቡና ከም ዘለዉ እዮም ኦርኒክ መሊኦሞ። ኣየ፣ ዝገርመኪ ነገር። ደሓር ከምኡ ምስ ረኣዩ እቶም ኢትዮጵያውያን፣ ኢትዮጵያውያን ኢና ኢሎም መሊኦሞ። እቶም ኤርትራውያን ሲ ብኢትዮጵያውያን መሊኦሞ? ኖ፣ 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 ክልተ ኢትዮጵያውያን ነይሮምና። ክልተ ኢትዮጵያውያን ነይሮምና። ኢትዮጵያውያን ኢና ንሕና ኢሎም። በርከ ንኤርትራ ዝምለስ ዘሎ ይመሲሉ ኩሉ ሰብ። ንኤምባሲ ኢና ንኸይድ ዘለና። ከምኡ እቲ ወረቐት ዝብል ነይሩ። እወ። ኣቐዲሞም እዮም። ደሓር ኣነ ደዊለ ናብ ሰምሳሪ፣ ኣነ እየ ዝወስደኩም ዘለኹ ኢልና፣ ካልእ ሰምሳሪ ከዓ ከምኡ ጀሚሩ፣ እቲ ሶማላዊ ከዓ ምትእትታው ጀሚሩ። ኩሎም በብወገኖም ክወስዱና ማለት እዩ። ደሓር ሚኒባስ መፅያ ክንከይድ ነቶም ኢትዮጵያውያን ኣትሪፎሞም ማለት እዩ። ደሓር ኣነ ይድውል ማለት እዩ። ዋ፣ ኢሂ ደኣ፣ 45 ሰባት እኮ ኢና ይብሉ። ኣነ ኸዓ 43 ተውፅእ ደኣ እቶም ክልተ ከብሎም። ኣነ ናይ 45 እየ ተሰማሚዐ ይብል። እዚ እቲ ሊብያዊ መፂኡ ንዓይ ይፀርፈኒ ማለት እዩ። 45 ሰባት ኢና ክትብሎ ዘለካ ይብለኒ። ኣነ ኸዓ ዓረብ ኣይሰምዕን እየ፣ ይትርጉምለይ ኣለዉ። ከምዚ ይብለካ ኣለዉ ይብለኒ። ኣነ ኸዓ እሞ ከምዚ በል ይብለኒ ኣሎ፣ ግን 43 ሰባት ኢና ንወፅእ ዘለና። እቶም ክልተ ሰብ የትርፎም ኣለዉ። ኣራኽበኒ በል ይብለኒ፣ ነቲ ሊብያዊ የራኽቦ ኣነ ማለት እዩ። ደሓር 45 ሙሉእ ከፍለካ እንድሕር ኮይነ፣ ናይ 45 ሰባት ኣበግሶም ተብግፍታ ይብሎ ማለት እዩ። ድሓር ንዓይ ዘሎ እንድየለን ይፀርፈኒ ማለት እዩ። መኪና ደይብና ነርና። ካልኣይ ግዜ ተመሊሱ ከይዱ ካብቲ እስር ቤት ነቶም ክልተ ኢትዮጵያውያን የምፅኦም ማለት እዩ። ድሓር ሓደ ወረቐት ናትና ኣስማት ዝሓዘ ሓደ ኣውቲስታ እዮም ሒዞምና ዝብገሱ ዘሎ። ኣብታ ቅድሚት፣ ኣነ ኣብቲ ቅድሚት ምስኦም ገይሮምኒ ማለት እዩ። ኣብታ ቅድሚት ቡምባ F1 ነይራ። ኣብቲ መቐመጢ ናይ ዝኾነ ሞባይል ገለገለ ተቐምጠሉ ቡምባ F1 ኣብኣ ኮፍ ኣቢሎማ ነይሮም ማለት እዩ። ኣነ ከምኡ ይመሰለኒ። ከምዚ ክሳብ ክንዱ ዝፈራርሑ ገለስ ኣይመሰለንን። ይደዋወሉ ይደዋወሉ። እወ፣ ካብኣ ናብታ ኤምባሲ ክንበፅሕ ይደዋወሉ ይደዋወሉ። ድሓር ዓረብ ዝኽእል ነይሩ ምሳይ፣ ኩሉ ይነግረኒ እሱ። ሰለስተ ሰባት ይድውሉ ደው ኢሉኒ። እቲ ኣውቲስታ ሕጂ ነቲ ወዲ ይቋየቑ ኣሎ። ምስ ሓደ ወዲ ስለምንታይ ምስ ሰለስቲኦም ትራኸብ ኣለኻ ይብሎ ኣሎ ኢሉ ይነግረኒ። ከምዚ እናተባሃሃሉ ከለዉ እቶም ክልተ ኣብ ሓንቲ ቴሌፎን ይድውሉ ነይሮም፣ እቲ ሓደ ኣብ ሓንቲ ቴሌፎን ይድውል ነይሩ። ናይ ሓንቲ ቴሌፎን ዕፀዋ፣ ምስ ሓደ ሰብ ወዲ እንታይ ምስ ሰለስተ ትዛረብ ኣለኻ ምስ በሎ፣ እታ ሓንቲ ቴሌፎን ዓፅዋ፣ እታ ሓንቲ ቴሌፎን ክዓፅዋ ከሎ ግን ክልተ ሰባት ምስኣ ተዓፅዮም ማለት እዩ። ኣብኣ ዝድውል ነበሩ። እቲ ሓደ ጥራይ ንውዳእ ኣለና። ሓደ ጥራይ። ኣገይን እቲ ሓደ ዘውፃና ዘሎ እውን ከምዚ ቅድሚ ሕጂ ካብቲ ቦታ ፅቡቅ ገይሩ ኣውፂኡ ዝፈልጥ ሰብ እዩ። መብዛሕትኡ ግዜ ካብ እስር ቤት፣ መብዛሕትኡ ግዜ እንድሕር ተኣሲሩ እሱ እዩ ዘውፅእ። ምክንያቱ ኣነ ከም ዝመስለኒ ርክብ ኣለዎ ምስ ኤምባሲ ምስ ገለ መለ። ድሓር ይኸዱ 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 ቀስ እናበሉ ኣብታ ናይ ቆፀራ ግዜ በፂሖም። ፊት ንፊት ተራኺበን መኪና። ድሓር ምልክት መብራህቲ ምልክት ገይሩሉ፣ ፍራቻ ገይሩሉ፣ እቲ ሓደ ካቢነ ፍራቻ ገይሩሉ፣ ኣብ መኪና ናታ ኮይኑ ይድውለሉ። ንዓ ውረድ እስከ ንዓ ቅረበኒ ይብሎ፣ ይቐርቦ። እንዳመፀ ከሎ ነዛ ቡምባ F1 ካብታ ዝነበረት ኣልዒሉ ኣብ ሰለፉ ይገብራ ኣውቲስታ። እታ ኩላ ሰብ ትፈርሕ ሽዑ። እወ፣ ንኩሉ ከያጣለት መለካ። እወ፣ ባጎጥ ሒዞም ኣለዉ፣ እንታይ የጋጥም ኣይፈልጡን እዮም። ይዘራረቡ ይዘራረቡ ብመስኮት። ሕራይ በል መኪና ኣይቀረብኩን ስለ ዘለኹ፣ ውሒደናን ስለ ዘለዋ፣ ደድሕረይ ንዙር ብሎ። እታ ኤምባሲስ ክልተ ሰለስተ ሻዕ ዘይርናያ ደድሕሪኦም ቀስ እንዳበልና። እሶም ይዝውሩ፣ ርግብ ሓንቲ ቦታ ክትቆም ኣይትኽእልን ኢኻ። እንታይ የጋጥም ኣይትፈልጥን ኢኻ ኣብታ ቦታ። ልክዕ። ይዞርዋ። ሓደ ፍርቂ ሰዓት ኮን ሰለስተ ግዜ ዘይሮም ማለት ኣብ ኤምባሲ። ኣብ መወዳእታ ኣብ ቴሌፎን ተዘራሪቦም። ኣብታ ኤምባሲ ኤርትራ ክነግረኪ፣ ኣብዚ ኣብኣስ ሰባት ተለዋዊጦም። እሶም ገንዘቦም ሒዞም ከይዶም፣ እቲኦም ከዓ ሰቦም ሒዞም ከይዶም። ንምንታይ እዮም መሪፆማ እታ ኤምባሲ ምዃንሲ ንምንታይ ዕላማ እዮም? እታ ናይ መርሒ ቦታ ስለምንታይ? ሓደ ካብ እስር ቤት ክንወፅእ ከለና ንሕና ንኤምባሲ ንኸይድ ከም ዘለና እዩ ኦርኒክ መሊእና። ወረቐት ንኤምባሲ ክንኸይድ ከም ዘለና ወረቐት ነይርዎም። ዝኾነ ፖሊስ ድገለ እንተዝረኽቦም ነይሩ ወረቐት ነይርና ንኤምባሲ ንኸይድ ከም ዘለና። ወላ ሓደ ሽግር ኣይነበሮን። ቀትሪ ምድሪ መዓት ሰብ እናረኣየና እዮም ከዓ ወሲዶምና። ስለዚ ከም ምስሉይነት እዮም ተጠቂሞምላ እታ ኤምባሲ ማለት እዩ። እወ፣ ወላ እቶም ዝተሓዙ ነይሮም እውን እኮ ሕጋዊ ወረቐት ሒዞም ነይሮም። ንሕና ፎርም ዝመላእናዮ ዝፈረምናሉ ማሕተም ገለ ዘለዎ። ሕጂ እዚ ኣነ እውን እንደይ እቲ ኤምባሲ እውን ርክብ ዘለዎ ኮይኑ እዩ ዝስምዓኒ። ኣብ ኣፍ ደገ ኤምባሲ ኢና ተለዋዊጥና። እወ፣ ኣትሊስት ንዜጋታቱ ከማንሲ ገለ ጠመተስ ክገብር ይኽእል ነይሩ ኢልካ ትሓስብ፣ ሓቃኻ። ክንደይ ኣነስ ብክንደይ ገንዘብ ወፅየ ትፈልጥ እዩ። ድሓር እቲ ኤርትራዊ ምስ ወሰደና ን45 ግን ኣብቲ ናቱ ገዛ እቲ ናቱ መዝራዕ ማለት እዩ ክንደይ ኢልና ከዓ ንፈልጥ ኢና። እቲ ኤርትራዊ ከዓ? እወ። ኣብቲ ኤምባሲ ድዩ ዝሰርሕ ንሱ? ኣይ፣ ከምኡ ሰንሳራ እዩ፣ ከምዚ ህዝቢ ሊብያ ደላላ እዩ። ኣብቲ ናቱ ብዙሓት ሰባት ነርና ኣብቲ ናቱ። 200 ገለ 300 ንኾኑ ነርና ኣብቲ ናቱ ገዛ ማለት እዩ። ምስ ኣውፅኣ 45 ምስ ኣውፅኣና መዓት ህዝቢ ፀኒሕና ኣብኡ ከዓ። ብ100 ዶላር ዘይትመልእ ኣውፂእና። ኣብኡ ምስ ኣተና ግን 500 ገለን ጥራይ ናይ እስር ቤት ክትከፍሉ ኣለኩም ኢልና፣ ጉዳይ ዘውፃእኹም ኢልና። ኦኬ፣ ሓደ ሰብ ማለት እዩ እዚ 500 ዶላር ዝኸፍል ዘሎ? እወ፣ 550 ክትከፍል ኢኻ ሓደ ሰብ። እሞ 100 ዶላር ዘይትመልእ እኮ ኣውፂእና ኣብቲ እስር ቤት። ናይ ባሕሪ ከዓ 1600 ኣለኩም ኢልና። ከባቢ 2300 ከፊልና ሓደ ሰብ። ዶላር። ዶላር ከፊልና ማለት እዩ፣ ምስ ናይ እስር ቤትን ምስ ናይ ባሕርን ማለት እዩ። ኦኬ። ኣብኡ ኣቲና እውን ኣይቀሰናን ማለት ካልእ ጉዕዞ ከዓ ኣለና። ሕጂ እዚ ኤርትራዊ ምስ ኣውፃእኩም ካብ እቲ ኤርትራዊ ሕጂ ኣብቲ ኤምባሲ ተረኻኺብኩም ሒዝኩም እቲ መንገድኩም ናበይ ቀፂሉ? ናብቲ ናቱ ናብቲ ናይ ኤርትራዊ ገዛ ወሲድና ማለት እዩ። ብንእሽተይ መኪና፣ ሓንቲ ንእሽተይ መኪና 12 ሰብ ነርና። ንእሽተይ መኪና ተጫፋጭና 12 ሰብ ኣቲና ማለት እዩ። እሳ መጀመርያ ኣብፂሓትና እቶም ካልኦት ከምኡ ከምኡ እንዳበለት ብንእሽተይ መኪና፣ ቤትሮ ፀልማት እዩ። ከምዚ ቲንቲድ ቤትሮ እዩ። ኣይርአን። በል በብሪጋ ብሪጋ ኩላትና ኣብፂሖምና ኣብኡ ምስኦም ተሓዊስና ኣብኡ መዓት ህዝቢ ፀኒሕና ማለት እዩ። ብድሕሪኡ ዘሎ ከመይ ቀፂሉ እቲ ህይወት? ብድሕሪኡ ኣብኣ ሰሙንን ገለን ፀኒሕና ማለት እዩ። ገንዘብ ከተውርድ ኣለካ ክትወፅእ እንድሕር ኮንካ፣ ብፍላይ እቶም ካብ እስር ቤት ዝወፃና፣ ኩሉ ሰብ 1600 ክኸፍል ከሎ ንሕና 2300 ክንከፍል ኣለና። ግን ደይብሎም ገለ ከዓ ኣለዉ ምሳና። ከምዚ ተሓባቢርካ ንዖም እውን ተውፅኣሎም ኢኻ። ናቶም ክስታይ ክሳብ ንገብር ምሳና ክንማልኦም ኣለና። ምክንያቱ ካብ እስር ቤት ምሳና ዝወፀ ሰብ እውን ነርና ሓደ። ኣብዚኣ ገዲፍና ንኸይድ ኢና፣ ናቱ ከነዋፅኣሉ ኢና፣ ናቱ ምስ ወዳእና ብሓንሳብ ኢና ንኸይድ ዝብል ዕላማ ሒዝና እቶም 45 ተኣሲርና ነበርና። ናቱ ወዲእና ናቱ ከፊልና ገለ መለ ሽዑ ሓደ ወይ ክልተ ሰብ ተሪፎምና እምበር ዘይከፈሉ ዳርጋ ብሓንቲ ወፂና። እንደገና እውን ካብኣ ካብታ ዝብለኪ ዘለኹ ትራብሎስ ትበሃል ከተማ ሕጂ እውን ካልእ ጉዕዞ ኣለና ናብቲ ገምገም ባሕሪ። እዚ እውን ብኮንቴነር ኢና ክንወፅእ። ከም እንደገና? እንደገና ብኮንቴነር ኢና ክንወፅእ። ኣብዚ ግን ዝኾነ መኻልፍ ኣየጋጥመና። ብኮንቴነር ጌርና ወፂና። እንደገና ኣብ ሓንቲ ከምዚ እንዳ ባጊዕ ትመስል ገዛ ምስ በፃሕና ካብኡ እውን ብሓንቲ ንእሽተይ ሚኒባስ ፀልማት ካብኣ ከዓ በብ20 በብ20 ሰብካ ፋሕ ኣቢሎም ወሲዶም ናብቲ ገምገም ባሕሪ። ኣብ ገምገም ባሕሪ 450 ሰባት ኣብ ሓንቲ መርከብ ተበጊስና፣ ግን ሰሙን ሙሉእ ኣብ ገምገም ባሕሪ ኣብ ዘይንራኸበሉ ፋሕ ኣቢሎምና ማለት እዩ። ኣብ ብዙሕ ገዛውቲ ናይ 0 ሰዓት ምስ ኣኸለት እቲ ጀው ኢኻ ትሪኦ መጀመርያ ኣብ ጀው ኣብ ቲቪ ምስ ረኣይዎ እቲ ጀው እቲ ናይ ገምገም ባሕሪ ኩነታት ናይ ሳልስቲ ዝነግረካ ማዕበል ኣሎ እንደ የለን። ንሱ ድሓን ምስ ኮነ ሽዑ ኣኪቦም፣ ካከብ ዘለና ኣኪቦም ተበገስ ኮይኑ ማለት እዩ። ግን ብጣዕሚ ከቢድ እዩ ኣብ ገምገም ባሕሪ ከዓ። 3 መዓልቲ ዝኣክል። ኣብ ገምገም ባሕሪ ኖ ኖ ኣብ ገምገም ባሕሪ 8 መዓልቲ ገይሮም። ኣመጋግባኹም ኣመጋግባኹም ሕጂ የለን። ሓንሳብ ሓንቲ ባኒ ድርቢልና ምስ ጅብና ገለ ዝልከ ሓንቲ ባኒ ድርቢልካ ሓንሳብ ሓንሳብካ ሓንትን ፈረቓን ባኒ ድርቢልካ ንጎ መፅዮም ኣይመፁኻን እዮም። ምሳኻ ክተሓዙ ስለ ዘይደልዩ ሓዲኦም ንጎ ምስ ደርበዩልካ ሙሉእ መዓልቲ ኣይርእዩኻን እዮም። ይነግሩኻ እዮም። ኣጠንቂቖም ኣቢሎም ገለመለ ኣብዚኣ ናይ መወዳእታ በፂሕኩም ኣለዉ። ካብዚኣ ከይትተሓዙ ክሳራ ከይትኾኑ ፖሊስ ተመፂኦም ኣብዚ ከባቢ ገለመለ ኢሉኻ ሓደ ሰብ ተዛረበ ንኡ ኢኻ ተፋጥጠሉ። መዓት ህዝቢ ከለና ሰብ ከም ዘየለ ተጠዋሚትካ ስቕ ትኸውን ማለት እዩ። እግርኻ ኣሳፊሕካ ክትድቅስ ኣይትኽእልን ኢኻ። ኣብ ዝኾነ መዝርዓ ካብ መጀመርያ ይገለፅኩዎን እዚ ተቆርሚኻ እያ። መሳፍሒ ዕድል የብልካን። ጭቕጭቕ ናይ ህዝቢ ኣሎ። ሓደ ኣብ ከብድኻ ድቅስ ንስኻ ኣብ ናይ ካልእ ሰብ እግርኻ ኣብ ከብዱ ትገብሮ ከምኡ ሚታት እዩ ኣደቃቕሳ። ንባዕሉ ሃሩር ኣሎ። ብዝያዳ ብጣዕሚ ሃሩር እዩ። ማይ የድልየካ እዩ፣ ማይ የለን። ግን 8 መዓልቲ ጌርና ኣብዚ። ብጣዕሚ ዘደንፁ ፍጻሜ እዩ እዚ። ናይ ድሕሪ 8 መዓልቲ ግን መፂኦምኹም ዶ? ድሕሪ 8 መዓልቲ ናይ 0 ሰዓት ኣኺላ ማለት እዩ። መፂኦም፣ ምሸት መፂኦምና ኣብ ሓንቲ በረኻ ደርቢዮምና። ኣብኣ ኮይናስ ካልኦት ሰባት ንፅበ ነርና። ካልኦት ከዓ ብካልእ መፂኦም፣ ካልኦት ኣዋልድ ከዓ ብካልእ መፂኦም ኣብኣ ተኣኪብና ኣርባዕተ። ስለዚ ናይ መራኸቢ ቦታ ጌርኩም ኣለኹም ማለት እዩ። እወ እወ። ኣብቲ ባሕርስ ይጨንወና ነይሩ ቁሩብተይ። ካብኡ ዘብዘብ ኮይኑ ማለት እዩ። ኮይኑ ብእግርኻ ማለት ባሕሪ ከባቢ 50 ደቂቕ ገለ ምስ በፃሕና ገምገም ባሕሪ በፂሕና ማለት እዩ። ኣብታ ባሕሪ ከዓ ናይ 2 ሰዓት ኣላ። ባሕሪ ትስንጥቕ ኢኻ። ኣብዚ መዓንጣኻ እዩ ዝበፅሓካ። ኣብዚ መዓንጣኻ በፂሕካ ከሎ እቲ ማይ ግን ናይ 2 ሰዓት መንገዲ ትኸይድ። ኦኬ፣ እቲ መርከብ ገለ ከይተሰቐልኩም? መርከብ ከይተሰቐልና ኣብ መዓንጣና ይበፅሓና እቲ ማይ ምሽ? ኣብ መዓንጣና በፂሕና እንከሎስ 2 ሰዓት ብእግርና ከይድና። ሕሰብዮ፣ ኣዋልድ ኣለዋና፣ ጥኑሳት ኣለዋ። ሕጂ ጉዳይ እቶም ቆልዑ ዘለወን ክንደይ ምናልባት ብዕድመ ዝዓበየ ሰብ እውን ክህሉ ይኽእል፣ ዋላ እቲ ብዕድመ ዝነኣሰ ገለ። ሕጅስ ከመይ የካውንዎ ነይሮም? ከመይ ነይሩ እቲ ኣካይዳ ዳማ? በቃ፣ በይኑ ተደጋጊፍካ እዩ። ሓደ ነቲ ሓደ ይሕዞ፣ እቲ ሓደ ይሓዝሎ፣ ኣዋልድ መዓት ዝሕዘላ ኣለዋ። ተደጋጊፋ ኣወዳት እውን ሓሶ ሓመሙ ነይሮም። ገለ ምስቲ ጥሜት፣ ምስቲ ሃሩር ምዃኑ፣ ፅሬት እውን ኣይነበረና፣ ሸቓቕ ኣይነበረን። ብዙሓት ሰባት ሓሚሞም ነይሮም። ሕጂ ናታ ደይኮንካ ሕጂ ንሓስብ ነርና፣ ናይ 2 ሰዓት እያ። ዝተረፈ በኣ ክተርፍ እዩ። ኣብ መርከብ ከመይ ክኸውን ኢልና ኢና ንሓስብ ነርና። ግን ዋላ እሳ እውን ከባድ እያ። 2 ሰዓት መዓንጣኻ ዝበፅሓካ ማይሲ 2 ሰዓት ክትጓዓዝ ሕሰብዮ። ምዃኑ ምስ ደቂ ኣንስትዮ ጥኑሳት ኣለዋ፣ ዓበይቲ ኣለዋ፣ ከምኡ ንኣሽቱ መንእሰያት እውን ኣለዉ፣ ደቂ 12 ገለ ገለ። እወ። ሕጂ ከቢድ እዩ፣ ግን ናፃ ዝኸይድ ሰብ ኣይነበረን። ተሓጋጊዝካ በቃ፣ እቲ ሓደ ነቲ ሓደ ደጊፍዎ፣ እቲ ሓደ ነቲ ሓደ ዘረባ ኣቋርፅ ኣሎ። ካብ ጫፍ ናብ ጫፍ መዓት ኢና፣ 450 ሰባት ኢና ተዘርጊሕና ዘለና፣ ሕሰብዮ። እንደገና እዚ ናይ ራዳር ናይ ባሕሪ ኣሎ ዝቆፃፀር ብርሃን ባውዛ፣ ንሱ ክመፀካ ከሎ ንዕኡ ከይተረኣኻ ድንን ክትብል። ብዙሕ ነገር እዩ። ንሶም እውን ጉቦ በሊዖም ክኾኑ ኣለዎ እምበር ክልተ ሰለስተ ሻዕ ረኺባትና እያ እታ ናይ ባውዛ መብራህቲ። ግን ቅድሚኡ ገለ ነገር ተረዳዲኦም ስለ ዝኾኑ ምስቶም ሓይሊ ባሕሪ እወ። ክልተ ሰለስተ ሻዕ ኖርማል ኣብሪሃትና ቀትሪ ቀይራቶ። ድሓር ከምኡ ናይ 2 ሰዓትን ገለን ገለን ምስ ከድና ኣብታ ገምገም ባሕሪ በፂሕና ማለት እዩ። ኣብኣ ከምቲ ኩሉ ግዜ ንገብሮ ኣብ ዝኾነ መስርዕ፣ ኣብ ዝኾነ መዓስከር ዝነበርናዮ፣ ዋላ ኣብ እስር ቤት ነበርናዮ፣ ጸሎት ጌርና፣ ቃል ኣምላኽ ጌርና ኢና ንብገስ ነርና። ኣብኣ ናትና ፖላይስ፣ ናትና ንጸጥታና ዝኾኑ ሰባት መዚዝና ገለ ኮይኑ ማለት እዩ። ከመይ ኣካይዳና፣ ከመይ ክንገብር ኣለና፣ እቲ ሓደ ነቲ ሓደ ከይደፍኦ። ኣነ ንሓደ ብጻይ እንድሕር ደፊኤ ሲ ንዓይ ዝጎድለኒ ዘሎ እምበር ንዖም ዋላ ሓንቲ፣ ንሊብያውያን ዋላ ሓንቲ ትርጉም የብሉ። ልክዕ። ሓቅኻ፣ ሓቅኻ፣ ልክዕ፣ ልክዕ። ከምዚ ኢልና ኣለና ገለ ኢልና ቁሩብ ተዘራሪብና፣ ኣብቲ መንገዲ ክንተሓጋገዝ ነንሕድሕድና ዘለና ገለ ተባሂልና ሓደ ናይ ሰዓትን ገለን ትኸውን ዕድል ነይራትና። ኣብኣ ጸጥታና ከመይ ክኸውን ኣለዎ፣ ዝኾነ ባእሲ ክርከብ የብሉን። ሓደ ነቲ ሓደ ክሃርሞ ክስእ እንተ ነሪሩ ናይ ቦታ ምዝባል ስለ ዝመጽእ፣ መርከብ ክትዘጥጥ ትኽእል። ገለ ብዙሕ ነገር ምሽ ኣለኪ ተመዓዒብና ገለ ማለት እዩ። መርከብ ኣብ ማእከል ባሕሪ ኮይና ትጽበየና ነይራ። እዛ ንእሽተይ ሰፊና እዛ ካላማዴራ መጺኣ ሽዑ በብሓንሳብ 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 ኣዴባትና ማለት እዩ። ድሓር ኣነ ኣብ ኣእምሮይ ካልእ እያ ነይራ ሓቂ ዘረባ። እታ መርከብ ክሪኣ ከለኹ ብጣዕሚ ሰንቢደ ሽዑ። ሓንቲ ፈርኔሎ ትመስል 450 ሰባት ክኣትውዋ። ኣብ ታሕቲ ኣንድር ኣሎ። ኣብ ስርዓት ኣንድር ታሕቲ ኣሎ። ክነግረኪ ይክእል። ከምዚ ወላ እንታይ ምክለኪ ኮይና እያ ግን ሽዑ ሰመራ ካብዚ ከምኡ ኢለ ኣይተጸበኹን። ሓደ ሰብዚ ክንደይ ከፊሉ ኣሎ? 600 ዶላር። ኣብኣ ኸዓ 450 ሰባት ኣላ። ካልኩሌት ተጌርክዮ ሲ መርከብ ክንደይ ትሽየጥ ገለ ኣብኡ ሕጂ ንዓልል ገለ ነርና ኢና። ክንደይ ይኸስቡ ገለ ገለ ኢልና ክሳብ ንገብር ነርና። እዋ። ከምኡ ኣብ ኣእምሮይስ ከምኡ ዓይነት መርከብ ኣይነበረትን፣ ግን በቃ ተበጊስና። ሓደ ቱኒዝያዊ እዩ ነይሩ ኣውቲስታና። እዋ። ዳርጋ መብዛሕትና ኤርትራውያን ነርና። ሰለስተ ድማ ኣርባዕተ ሶርያውያን ነይሮም። ቆልዖም ሰበይቶም፣ ነዚ ክልተ ሰለስተ ከዓ ጸለምቲ ነይሮም። ናኾኑ ኩልዮም ጸልማት እዩ ነይሩ። ብዙሕ ኣይረአን። ድሓር እቲ ዝኸፍአ፣ ንሕና ክነግሩና ከለዉ ካብ ትራብሎስ ናብ ናይ ናብ ሓደ ጥልያን ክንድዚ ኪሎ ሜተር እዩ፣ ገለስ ክንድዚ ሰዓት ኢኹም ትበፅሕዎ ገለ ይብሉና ነይሮም። ኣጋጣሚ ቁሩብ ናይ ክስታይ ዘይምስምማዕ ገለ ነይሩ ኣብቲ መርከብ። ኣብ ኩነታት 33 ሰዓት ጌርና ማለት እዩ ኣብ ማእከል ባሕሪ። 33 ሰዓት። ጌርና ኣብ ባሕሪ ማለት እዩ። ሕጂ ኣለዉ ደድሕሬኻ ዝጓዓዙ ኣለዉ ቱኒዝያውያን፣ እቲ መርከብ ደልዮም ዝጓዓዙ። እስክኒ? እወ፣ ሰምዓካ ኣለኹ። ዝኾነት መርከብ ክትብገስ ከላ ዝከታተሉ ኣለዉ ቱኒዝያውያን ማለት እዩ። እቶም ረዳት ምስ ተቐበሉኻ ነተን መርከብ ወይ የጥሕልወን ወይ ኣውሪኦም ዝገበርክወን። ንኣና ክቕበሉናን ሻዕ ንሻዕ መፂኦም ነተን መርከብ ክወስድወንን ሓንቲ እዮም ዝኾኑ። ካልኣይ ግዜ እዮም ዝሸጥወን። ንኣና ሒዛትና መፂኣና ብድርቡ እቶም ኣትልያን ካልኣይ ግዜ ተቐቢሎም ኣምፂኦም ከዓ ይሸጥዋ። ሕጂ ከምዚ ከምኡ ዝገብሩ ቱኒዝያውያን ነይሮም፣ ይከታተሉና ነይሮም ደድሕሬና። ብዙሕ ሽግር፣ ብዙሕ ሽግር። መጀመርያ GPS ሃቡና ኢሎምና፣ ቴሌፎንን GPS። ድሓር ፀቕጢ በዚሑ፣ ዘረባ ክህቦ ምርድዳእ ስኢንና፣ ገለ ኣይትህቦምን ኢኻ ከምዚ ጌርካ ትህቦም፣ ሓደ ክህቦም ገለ ከም ዝተገበሩና ብዙሕ ከምዚ ከምዚ ሕልኽላኽ ገለ ነይሩ። ድሓር ምስ ኣሸገሩና እታ መርከብና እውን ናብታ መርከቦም ኣፀጊዖም ገመድ ሰዲዶም ስርዋ ምስ ናትኩም ኢሎምና። ኣሽሮም እንታይ እዮም ክገብርዋ? ብጣዕሚ ብፍላይ እቶም ኣብ ታሕቲ ዘለዉ ኣይርእዩን እዮም። እቶም ኣብቲ ላዕሊ ዘለዋ ግን ወላ ኣውያት ጀሚረን እተን ኣዋልድ ገለ። እዚ ክንደይ ሕልኽላኽ እየ ዝነግረኪ ዘሎ፣ ክንደይ ክሳይ ምስ ገበርና። ኣገን ማዕበል ነይሩ። ሓንሳብ ሓፍ ኢላ ንታሕቲ ክትወርድ ከላ ሓንቲ ጣውላ ዓጠቕ ኢላ ማለት እዩ። ኣብ መንጎ እቶም ላዕልን ታሕትን ዘለና ሰለስተ ዓንዲ ኣሎ። ጋብ ፈጢሩ ማለት እዩ። ነቶም ኣብ ላዕሊ ዘለና ናብታ ታሕቲ ከይንወድቕ ዝሕዞስ ሰለስተ ዓቢ ዓንዲ ነይሩ። እታ ሓንቲ ተሴራ ማለት እዩ። ቅድሚኡ ከምኡ ኣጋጢሙ ነይሩ እዩ ኣብ ሓንቲ መርከብ። እቶም ላዕሊ ዘለውስ ከምኡ ምስ ተሰብረስ ናብታ ታሕቲ ዘለዉ ወሪዶሞ ብምሉኦም እቶም ኣብ ታሕቲ ዘለዉ 30 ሰባት መይቶም። ከመይ ኢልካ ናብ ታሕቲ ከይድካ ረሞቕ ትብል? እወ። እዚ ኣውቲስታ መፂኡ ክስታይ ገይርዋ፣ ደሓን እያ ተኺደና እያ ገለ ኢሉ። ኣብ ካልኣይቲ ከምኡ ክትገብር ከለኻ እታ ሓንቲ ክስታይ ኮይና። ነገራት ክንኣቱ ኢልና ይሓስና ሽዑ። ነዊሕ ሰዓታት ዝገበርናዮ ምስቶም ቱኒዝያውያን፣ ንዓምሳና ይብሎ ነቲ ወዲ ደቀይን ሰበይተይን ኣለዉ ኢልዎም ከዓ እሱ። የብሉን ደቅን ሰበይትን፣ ግን ደቀይን ሰበይትን ኣለዉ ገዲፈዮም ክመፅእ ኣይክእልን ኢልዎም። እንደገና ሓንቲ ሰዓት እየ ዝወስደኩም እምበር ካብኡ ክምለስ እየ ይብለና። በቃ ልብና ኣጥፊኦምልና። ኣብ መወዳእታ እታ ንፈርሓ ክስታይ መፂኣ ማለት እዩ። እታ GPSን እታ ቴሌፎን ሰበይትን ኢሎም ዝሃቡና ንዑ ክድርብየሉ ክብል ኣይ ንዑ ኣይ ንዓና ወዲቐን ማለት እዩ። Oh my God. ሓንቲ ነተን መርከብን ነተን GPSን ደልዮም እዮም ዝመፁ። ከም ቱኒዝያውያን ኣውቲስት። ነተን መራኽብ። ኣይ ንዓና ኣይ ንዕኦም፣ ኣብ መንጎ ባሕሪ ኣትየን ማለት እዮም። ቴሌፎን ተን GPS። ስለዚ ሓበሬታ ከመይ ትለዋወጡ ነይርኩም ዳ? ስለዚ ወላ ሓንቲ ዝግበር ነገር ኣይነበረን። ድሓር ሓደ ክስታይ ነይሩ፣ ካብዞም ሶርያ ኣብቲ ቅድሚት ኮፍ ኢሉ ነይሩ፣ የዕገርግር ማለት እዩ። ኣቱም ሰባት ንቱኒዝያ ገፅና ንቐርብ ኣለና። ኣነ እዚ መንገዲ ከም ከብዲ ኢደ እየ ዝፈልጦ። ገለ ኢሉ ክስታይ ይገብር። ብኸመይ እስከ ንቕድሚት ስደድዎ ገለ ኢልና እስከ ናብ ቅድሚት ንመፅእ። ምኽንያቱ እቲ ኣውቲስታ ገሌና እቶም ኣወዳት ምስኡ ነበርና ገለ እቲ ቅድሚት ኢና ነይርና። ብኸመይ ኢልናዮም ናብ ከዋኽብቲ ናብ ሰማይ ጠሚቱ እዚ ከምዚ ኮኾብ ዶ ከምዚ ከምዚ ገለ ኢልና ንዑ ርድኦ ኢልና ኣነ ይርድኣናኒ። ናብዚ ንበልዕ ኣለና እሞ ናብዚ እቲ መንገዲ። ሓቂ 33 ሰባት ኢና ከይድና ዘለና። ሓሊፍናዮ ኢና። ኣማሲኡ ክንደይ ቆየቋን ገለን ገለን ኮይኑ ሓንቲ ሰዓት ሓንቲ ሰዓት እናበልና 4 ሰዓት ከይድናዮ። ኤልማች ለይቲ ካልኣይ ለይትና እዩ ኣብ ባሕሪ። እወ። ተሰቢሩ። ሰብ ደሓመሙ ገለ በዚሖም ኣብቲ ውሽጢ። እቶም ኣብ ውሽጢ ዘለዉ እውን ክሳብ ሕጂ ፀይሮምና እምበር ክነግረኪ ኣብሪና ክብሉ ጀሚሮም። ምኽንያቱ ጨና ሞተር ኣሎ ገለ ኣሎ ኣይከኣሉን። ተነፊሖም ብምሉኦም። ግድን እዩ። ዝኾነ መግቢ ማይ እንተለካ ኣብ ላዕሊ ዘሎ ወላ ሓደ ከይወስድ፣ ነቶም ኣብ ታሕቲ ዘለዉ ጥራሕ ይኹን። ድሕሪ ምትህልላኽ ክመጽእ እዩ። ንዕብሪና ናብ ታሕቲ እተው ክብልዎ እዮም። ሓንሳእ እንድሕር ሰሪሕካ ኢኻ ክትብትና የብልካ። እወ፣ እወ፣ ወላ እወ። ንዖም ኣውፂኻ ንስኻ እውን ክትኣቱ ትኽእል ኢኻ። ግን ክኾነ ኣይክእልን። መርከብ ክትዘብል እያ ኣብ መንጎ። እስክኒ? እወ፣ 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 እወ። እዚ ናይ ብሓቂ ከማን ሰዓተና ላምፔዱሳስ ቀንዲ ነመስግኖም እቶም ኣብ ታሕቲ ዝነበርኩም ኢኹም ኢና ኢልናዮም። ተዋሲኦም ኢልናዮም። እቶም ሓደጋ ሕጂ በቃ እቲ ላዕሊ ዘሎስ ንፋሱ እንዳወሰደ እዩ። ሕማቕ ዳ እዩ ዝርኢ ዘሎ፣ እቲ ማዕበል ክግልበጥ ከሎ ልቢ እዩ ዝሰብኮ እምበር ከምዚ እቶም ኣብ ውሽጢ ኣይኮነን። እወ፣ እወ፣ እወ። ትንፋስ እዮም ስኢኖም። ትኪ ሞተረ ናይ ጨና ኣሎ፣ ወላ ሓንቲ መውፅኢ ዝበሃል ትኪ የብሉ። ምስ ኩሉ ነገር፣ ምስ ኩሉ ነገር። ምንዋሕ ሰዓታት ኣሎ፣ ገለ መለ። ክንደይ ይኾኑ ኢልካ ትሓስብ ፍቕዲ ሽዑ እቶም ኣብ ታሕቲ ዝነበሩ? ኣብቲ ውሽጢ ዝነበሩ ዳርጋ ፍርቂ ናትና እዮም ነይሮም። ዳርጋ 200ን ገለን ማለት እዩ። ዳርጋ 200ን ገለን ከምኡ ክኾኑ ኣይነበሮምን። ምክንያቱ ምስቲ ናይ ሞተር ምህላው ኣብቲ ውሽጢ ገለ፣ እወ። ላዕሊ ደለና ክንበዝሕ ይግባኣና ነይሩ። ግን ልዕሊ ዓቕማ ሒዛ ነይራ እታ መርከብ ንእሽተይ እያ። መጀመርያ እውን ነቲ ውሽጢ ዘሎ ስለ ትፀፍፅፎ ነቲ ሰብ ክንደይ ኤክሰስ ኣለውካ ስለ ዘይትርኢ ብላዕሊ ስእሎም እዮም ፀፍፂፎሞም ኣብቲ ክስታይ። ከም ኣብ ላዕሊ ዝነበርናስ ቁሩብ ንሓይሽ ከማን ኣብቲ ኮፍ ኣበሃህላ። እንደገና ኣብቲ ውሽጢ ሽልሕ ዝበለ ነገር ስለ ዝኾነ ቦታ የብሎምን ከም ደልዮም ኣብ ላዕሊ ዝፀፋሕ። እወ፣ እወ፣ እወ። ሕጂ ከምኡ ክስታይ ነይሩ ገለ። ብዝኾነ ግን ኣብ ኣጋ ወጋሕታ ክንደይ ክስታይ ምስ ኮነ ክንደይ ምትህልላኽን ዘረባን ምስ ኣብዛሕና ምስቲኦም፣ ሓንቲ ባውዛ ርኢና፣ መራኽብ መፂኣናና ማለት እዩ። እወ። ዓባይ መርከብ ክቐርቡና ኣይደለዩን መጀመርያ ብማዕዶ ጥራይ ማይክሮፎን ገይሮም ኣዘራሪቦምና ገለ ማለት እዩ። ኣጋጣሚ ሰለስተ መርከብ ኢና ነይርና ሽዑ። ብናይ ወገን ኣነ ዋላ ላምፓዱሳ ድዩ እዚ ሕጂ? ብላምፔዱሳ ማለት እዩ። ኣብኣ ክንበፅሕ ካልኦት ብሰፊና ገይሮም ዝኸዱ ፀለምቲ እውን ነይሮም። ካልኣይቲ መርከብ እውን ነይራ። ሰለስተ መርከብ ነይርና ማለት እዩ። ብጀካና። እወ። ድሓር ተደዋዊሎም ገለ ማለት እዩ። መዓት ሓደ ዓበይቲ ሓሙሽተ ኮይነን ግን ብዙሕ ህዝቢ እዩ ነይሩ። ኣባና ጥራይ 400ን ገለን ሰብ ኣሎ። ኣብተን ክልተ ከዓ ከከምኡ ኣሎ። እወ። ዳርጋ ረፍዶም ተቐሊጣ፣ ኣርፊዳ ማለት እዩ። ወጊሑስ ቀትሪ ሓሊፉስ ዳርጋ ናይ ምሸት ላምፔዱሳ ኣቲና። ምክንያቱ ካብቲ ዝነበርናዮ ከዓ ላምፔዱሳ ክንከይድ ከዓ 7 ሰዓት ከድና። ምክንያቱ ሓሊፍናስ ብፀጋም ደሊዕናስ ናብ ቱኒዝያ ገፅና ኢና ከድና ዘለና። GPS ኣይነበረን፣ ወላ ሓንቲ ክንገብር ኣይከኣልና። ቴሌፎን ደዊልና ናብ ባባ ሙሴ፣ ሰክሬታሪ ናቱ እያ ተቐቢላትና፣ ምስ መፀ ክነግረልኩም እየ ኢላትና። ኦኬ፣ እወ። መፀ ክነግረልና ደኣ እሞ ንሕና ኣበይ በፂሕና ኣለና። ኢቭን ኣብቲ ዝሓሰብናዮ፣ ቦርደር ኢልና ንሕና ዝሓሰብናዮ ክንበፅሕ እውን እኮ ወላ ኣብቲ ቦርደር ከይበፃሕና ኣብ ናይ ሊብያ እውን እኮ ኣየር ረኺባትና ነይራ። ኣርባዕተ ግዜ ሓሙሽተ ግዜ ዜራ ኣየር። ስኢላ ሰልያትኩም ስኢላ ከይዳ። ሰልያትካ ስኢላ እያ ትኸይድ። ናብቲ ናታ፣ ኣብቲ ናቶም ቦታ ክሳብ ትበፅሕ ስኢሎም እዮም ዝሪኢኻ። ወላ ሓንቲ ግብረ መልሲ ኣይገብሩን እዮም። እታ ኣውቲስታ እውን ሽዑ ቱኒዝያዊ ስለ ዝነበረ ክስእሉን እዮም ኣብ ኣየር ኮይኖም። ኣይሒዛን እዛ መርከብ እዛ ኣየር ክትመፅእ ከላ ኢልና ባዕልና ኢና ንሕዛ። ኣየር መፅያ ክሳብ ትኸይድ ባዕልና ኢና ንሕዛ። ይሕባእ ማለት እዩ እሱ። እወ፣ ይሕባእ። እሱ ውሽጢ ኣቱ። ባዕልኻ ትሕዛ፣ ከምዚኣን ከምዚኣን ግበር ይብለካ፣ ባዕልኻ ትሕዛ። ኣየር ምስ ረሓቐትካ ይመጽእ ማለት እዩ። ምኽንያቱ ብዓብዩ ንስኹም እንተተታሒዝኩም እሱ ክተሓዝ እንድዩ፣ ከምኡ ዓይነት ኣተሓሳስባ ከይሓስብ እንድዩ። እወ፣ እሱ ሰለስተ ኣርባዕተ ሻዕ እንድዩ ከይዱ፣ ንኤርትራውያን ወላ ሓንቲ ይብልኹም እዮም፣ ንዓና ግን ክኣስሩና እዮም እዩ ዝብል። ክበልኹም እዮም፣ ኣብታ ዝደለኹም ሃገር ክሰዱኹም እዮም፣ ንዓይ ግን ክኣስሩኒ እዮም። ቅድሚ ሕጂ ሰለስተ ኣርባዕተ ግዜስ ኣመላሊሰ ሽመይ ኣብኡ ተመዝጊቡ ኣሎ ኣብቲ ላምፔዱሳ እዩ ዝብል ንሱ። ድሓር ግን፣ መን እዩ ኣምፂኩም ተኢሎምና፣ ባዕልና ኢና ንብል ኢልና፣ ኩላትና ንዑ ከይነጉድዖ ገለ ኢልና ተማኺርና ገለ መለ ኣቲና ኢና። ዝገጠሞ ሽግር እውን ኣይነበረን። ልክዕ ከማና፣ ወፃእተኛ መሲሉ፣ ባንግላዴሽ፣ ሶርያ ገለ ገለ ስለ ዘሎ ብዙሓት፣ ከምኦም መሲሉ እዩ ኖርማል እዩ ወፂዋ ኣብ ካርት ላምፔዱሳ ማለት እዩ። ድሓር ሰን መፂናና ካብኡ ሰዓታት ወሲዱ ካብ መርከብ፣ ናትና ክወስዱና፣ ንሕና እውን ብዙሕ ምስቲ ዝነበረና ርፍፎት ናይ ምድሓን ብዙሕ ረቢሽናዮም። ካብታ መርከብ ክንከይድ ናብኦም ክወስድና ዳርጋ ተጫፋለቕ ኮይኑ ነብሰይ ኣድሕነኒ ኮይና። ናይ ሓቂ። ምክንያቱ ኣነ ክነግረኪ ቀቢፅና ኢና ነርና። ግዜ ምስ ነውሐ መርከብ ናይ ብሓቂ። ገለመለ ቀቢፅና ኢና ነርና። እወ። ድሓር ግን እሶም መፂኦምና ካብኡ ናይ 7 ሰዓት ከይድና ላምፔዱሳ ኣቲና ማለት እዩ። እወ። ላምፔዱሳ ደናግል ገለመለ ኩሎም ተቐቢሎምና ኣብታ ገምገም ባሕሪ እየን ዝፀንሓኻ ደናግል ገለ ብጣዕሚ እየን ዝድንግፃ። ኩሉ ነብስና ይረአን እዩ ብማይ ጨው እቲ ማይ። ምክንያቱ ኣብተን ናተን መርከብ ምስ ኣእተዉና እወ፣ ክዳን እውን የብልኩምን ምስኡ። ክዳን እውን የለን። እንደገና ናብ ኤውሮጳ ኢና ንቐርብ ዘለና፣ ብጣዕሚ እዩ ቆራሪ፣ ጨው እዩ እቲ ማይ። ኣብተን ናቶም መርከብ ምስ ኣእተዉና ነዚ ማይ ይፀፍዖ እየን እተን መርከብ፣ ናባኻ እዩ ዝመፅእ እቲ ማይ። ብሙሉእ ነብስና ጠላቒዩ ኣትዩ። ኣብኡ ግን ኣምቡላንስ ምስ ሙሉእ ዕጥቁ ሒዞም እዮም ዝቕበሉኻ። ሃለዋቱ ዘጥፍኦ ብዙሕ ሰብ ኣሎ፣ ዝህረም ሰብ ኣሎ፣ ገለ ኣሎ። ካብ ኔው ማህረምቲ ሒዞም ዝተበገሱ ኣለዉ፣ ናይ ምሕቆልቶም ዝተሰብሩ ገለ ኣብ ሰሃራ፣ ገለ ብሊብያውያን ርእሶም ገለ ዝተሃርሙ ኣለዉ። ኣነ ሰብ ፈልጥ ኣነ ሕጂ ክሳብ ዴንማርክ ዝኣቱ ሃለዋቱ ከይፈለጠ ኣትዩ። ምሳና ኣሎ እዚ። ኣብ ዴንማርክ ነብሱ ፈሊጡ መን ከፊሉ ምፅዎ ሓንሳብ ምስ ሃረምዎ በቃ ሃለዋቱ ጥፊኡ መን ከፊሉ ምፅዎ ይፈልጥ። ኣዋፂኦም እዮም ከፊሎምሉ ሒዞሞ ክሳብ እዚ ዴንማርክ ኣትዩ። ኣብዚ ነብሱ ፈሊጡ። ጉዳይ እቲ እግሩ ዝተሃረመ ኣብ ቀጥታ ሽዑ ናብ ሕክምና ኣትዩ ዝበልካዮ ምሳኻ ዝተበገሰ ሰብ ከመይ ኮነ እስከ ብዛዕባኡ? ንሱ ኣንሳ ኣብታ ሆስፒታል ምስ ደርበይዎ ግድናቱ ይገበሩን ካብ ተሓታትነት ድዮም ከምልጡ ደልዮም ዋላ እንታይ ግድናቱ ኣይገበሩን። ድሓር ግን ሓደ ወዲ ሙሳ ዝበሃል ነይሩ ሰብ ሳራይ ካብኡ ሰሪቑ ወሲድዎ ማለት እዩ። ከፋፊሉ ናይ ሕክምንኡ ገለመለ ወሲድዎ ኣብ ገዝኡ ይከናኸኖ ነይሩ። ፅቡቕ ክስታይ ገይሩሉ ገለመለ። ድሓር ግን እቲ ሰብ ክኸይድ ኣለኒ ማዕበል ከይጀመረ ክኸይድ ኣለኒ ኢሉ ስለ ዝረበሾ እግሩ ከይሓወየ ከሎ ምክንያቱ ክልተ መዓልቲ ጥራይ ተሓኪሙ ክልቲኡ ነኺሉ እዩ ዘሎ ሕሰብ ተጃሊሑ ዘሎ እዩ። በታ ኣትያ በቲ ወፅያ በታ ኣትያ በቲ ወፅያ። ድሓር ከምዚ እናተደፍኣ ዝኸዳ ክልተ ከምዚ ዓረብያ ትመስል እናተደፍአ ትኸይድ ከምኡ እዩ ዝኸይድ ነይሩ። ብዊልቸር ማለት? እወ ኖ ኖ ከም ጠጠው ኢልካ ትኽየድ። ኦኬ እወ እወ እወ። ኣነ ካብታ እስር ቤት ካልኦት ስለ ዝወስዱኒ ብካልእ መንገዲ ገይረ ከይደ እሱ ግን ብኣ ገይሩ ከይዱ ክሳብ ዓዲ ጥልያን ብሰላም ኣትዩ ግን እቲ እግሩ ብጣዕሚ ተነፊሑ ሕማቕ እዩ ኣትዩ ገለ ኢሎም ነይሮም። ክልቲኡ እግሩ ተነፊሑ ናይ ጨው ድዩ ዋላ ናይ ገለ ክስታይ ኮይኑ ነይሩ ገለ ኢሎምኒ። ሕማቕ ነይሩ እግሩ ገለ ኢሎምኒ። ኖርማል ብተኽሊ ብኣ ተደፊኡ እዩ ዝኸይድ ኣይከይድን። ሕጂ ኣብ ላምፓዱሳ ምስ ኣተኹም ዝነበረኩም ኣቀባብላ ወይ ትፅቢት ከመይ ነይሩ? እስኪ ከመይ ረኺብኩሞ? ገለ ብዛዕባኡ እውን ስፍሕ ዝበለ እስከ። ኣብ ላምፔዱሳ ደሓን እዩ ተቐቢሎምና። ህዝቢ ብጣዕሚ ብዙሕ ነይሩ። ኤርትራዊ ድዩ? ንባዕሎም እወ ኤርትራዊ ኣሎ፣ ባንግላዴሽ፣ ሶርያ ብዙሓት ኣለዉ። እዚ መዓት ህዝቢ ነይሩ። ብፍላይ ኤርትራዊ ክነግረኪ ይክእል ክልተ ሰለስተ መዓልቲ ጥራይ ኢኻ ኣብዚ ክትፀንሕ ትኽእል እዮም ዝብሉኻ። ምክንያቱ ካልእ ጋሻ እውን ከማኻ ክመፅእ እዩ። ግን ንሕና ኣብ ታሕቲ ኣብታ ቅንያት እቲኣ ብዙሓት መርከባት እየን ኣዕለቕሊቑ ፀኒሑ። ኣብኡ ከዓ ኣብታ ላምፔዱሳ ቁሩብ እቲ ናይ ሕክምና ድዩ እቲ ናይ ገለ ናይ ገለ ገለ እናገበሩ ቁሩብ ክስታይ ይገብሩኻ እዮም። ክዳውንቲ ይቕይሩልካ፣ እቲ ክዳውንቲ ጫማ ገለ መለ ሓድሽ እንድሕር ረኺቦም ይህቡኻ እዮም። ዘይርከበሉ ግዜ ኣሎ፣ ዝርከበሉ ግዜ ኣሎ። ልክዕ። ተሳኢልካ ከም ስርዓት ስእሊ ናትካ ወሲዶም ብኣይዲ ካርድ ገለ ዝበልዕ ወሲዶም ገለ መለ እዚ ወረቐት ይህቡኻ። እዚ እንታይ እዩ? ስደተኛ ተቐቢሎም ከም ዘለዉ እዩ። ኣብቲ ናትና ኣብቲ ግዜና ዝገበርዋ ማለት እዩ። ቅድሜና ነይሩ፣ ድሕሬና እውን ካልእ ነይሩ። መስርሕ ይቀያይሩ እዮም። ግን ብዝርዳእና መንገዲ ገይሮም ግን ክስታይ ገይሮምና እዮም። ካብቲ ዓዲስ ከም ንወፅእ ገይሮምና እዮም። ከመይ ማለት? ንኣብነት ሕጂ ካብ ላምፔዱሳ ኣነ ኣብታ ናተይ ግሩፕ ዝነበሩ ብዙሕ ግሩፕ ከፋፊሎም እዮም ኣውፂኦምና። ኣብታ ኣነ ዝነበርኩ ግሩፕ ማለት እዩ። መጀመርያ ኣብ ላምፔዱሳ ኩሉ መሊኡ እዩ ፀኒሕና። ኣብ ትሕቲ ገረብ ኣብ ገሌና ንድቅስ ነርና። ብጣዕሚ ከማን ጋዜጠኛታት መቸም ከማን ይስእሉና ነይሮም። ኣብዚ ትድቅሱ እንታይ ትበልዑ፣ እንታይ ትሰትዩ፣ እንታይ ይገብረልኩም ኣለዉ ይብሉኻ። ብሽምካ ብዙሕ ስለ ዘሎ ማለት ብሽምካስ ብዙሕ ገንዘብ ይወፅእ ኣሎ እሞ እንታይ ይገብሩልካ ኣለዉ? ብዙሓት ጋዜጠኛታት መፂኦም እዮም ዝሓቱኻ። በቲ ሓፁር ብደገ ሓፁር ኣሎ። ገሊኦም ኣልጀዚራ ኢና ይብሉኻ፣ ገሊኦም ገለ ኢና ይብሉኻ፣ ገሊኦም ኣብቲ ውሽጢ ላምፔዱሳ እውን መዓት ክስታይ ኣሎ፣ ዩኒሲኣር ኣሎ፣ ዩኒሴፍ ኣሎ፣ ገለ ኣሎ፣ ገለ ኣሎ፣ ብዙሓት ኣለዉ። እሶም እውን ተዘራርቡኻ እዮም ብኩነታትካ። ድሓር ከምዚ ዝብለኪ በብጉሩፕ በብጉሩፕ ከውፁና ጀሚሮም። እታ ናተይ ዝነበርናያ ግሩፕ ናብ ክልተ ከተማ እያ ክትከይድ ኢሎም ናታ ኣየር። ናብ ክልተ ከተማ ከይዳ ኣብታ ቀዳመይቲ ኣብ ኣንኮና ዝበሃል ቦታ እያ ኣነ ወሪደ። ካብኡ እውን ሓሙሽተ መኻይን ፀኒሕናና ማለት ነቶም ዝወረድና። ካብኣ ኣነ ዘለኽዎም ከባቢ ሸሞንተ ኤርትራውያን፣ ሸሞንተ ከዓ ሶርያውያን፣ ሓደ ባድረ ተቐቢልና ማለት እዩ። መኪና ናቱ ደይብና፣ ፍቓደኛታት ዲኹም ምሳይ ክትከዱ ኢለና። ከመይ ከመይ መንገዲ ኢለዮ። ካብዚኣ 50 ኪሎ ሜተር እያ፣ ማጀራታ ዝበሃል ዓዲ እዩ ኢለና ከተማ። ማጀራታ ገዛ ኣለና፣ ከምዚ ከምዚ ማሕበር ኢና፣ ከምዚ ምሳና ተሓቢሩ ምሳና ክትኮኑ ተደልዮም ትኾኑ እዩ ክንቅበለኩም ደሊና እሞ ገለ ኢሎምና ሕራይ ኢልና ንኸይድ ማለት እዩ። እዚ ንዓና ሓደ ክስታይ እዩ፣ እዚ ዓቢ ዓወት እዩ። ፖሊስ ተቐበሉና፣ ናፃ ናይ ቤተክርስትያን ሰባት ካቶሊክ ቸርች እዮም ዝቕበሉና ዘለዉ። እወ፣ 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 እወ። ሰማዕና ኣሎ። ኣብ መንገዲ ይዕልሉና ነይሮም ከምዚ ምስኦም ክንተርፍ፣ ምክንያቱ ሓደ ፀሊም ሒዞም መፂኦም ንኦም መሳርሕቶም ማለት እዩ። እዚ ከማን ሕጂ ግለፀሎም ናትካ ገለ ኢሎም ኣብ ጎደና ሓድር ነይረ፣ ከም ዝገብር ነይረ፣ ከም ዝገብር ነይረ። ድሓር ግን ኣዕሊሎም ኣልዒሎም ወረቃቅተይ ከም ዝሕዝ ገይሮምኒ፣ ሰብ ገይሮምኒ ምስኦም ስራሕ ዶ ክሳብ ሕጂ ድሕር ደልዮም ከኣስኹም ኢሎም ተዛሪቦም። እወ ንሕናስ ካልእ መደብ ኣለና ኢልናዮም። ክሳብ ክንደይ መዓልቲ ገዛና ክትፀንሑ ትደልዩ ኢሎምና። ኣነ በዛ ጎኒ ፅባሕ ንግሆ ሰዲድኩምንስ ክኸይድ እየ ገለ ኢለዮም ማለት እዩ። ክሳብ ዝደለኹም ክትፀንሑ ትኽእሉ ኢኹም ኢሎምና። ዘረባ ክዳንና ክቕያር ሂቦምና፣ ኩሉ መግብና ገለ ክነብስና ኩሉ ኣፀራሪዮምና ማለት እዩ። ሸዓ ምሸት ለይቲ ኢና ኣቲና። ንፅባሒታ ነቲ ኦፊስ ዘሎ ወዲ ብእንግሊሽ ይረዳዳእ እዩ። ኣነስ ከምዚ ክኸይድ ደልየ እሞ እንታይ ተሓባበረኒ ይብሎ። ኣብ ኢንተርነት ሪኤ እታ ናይ ባቡር ክህበካ እየ ገለ ብለና፣ ናበይ ኢኻ ክትከይድ ደሊኻ ኢሉኒ። ናብ ራቬና ዓዲ እየ ክኸይድ ደልየ ኢለዮ። እሞ ናብ ራቬና ክልተ ድዩ ሰለስተ ባቡር ክትስቀል ኢኻ ይብለኒ። ኣብዚኣ ወሪድካ ሽዑ ናብዚኣ ትድይብ፣ ኣብዚኣ ወሪድካ ናብዚኣ ትድይብ ገለ ብለኒ። ካብ ኢንተርነት ኣበይ ኣበይ ዓዲ ከም ዝስቀል፣ ሪሚኒ ገለ ዝበሃላ፣ ሪሚኒ ሓንቲ ክልተ ዓድታት ኣለዋ ቅድሚያ ማለት እዩ። ኣብዚኣ ናብዚኣ ክትስቀል ኢኻ፣ ኣብዚኣ ባቡር ክትቅይር ኢኻ ኢሉ ኣረዲእኒ ማለት እዩ። ናብ ባቡር ከብፅሓካ እየ ኢለኒ። ኣለካ ድዩ ሰልዲ ኢለኒ። እወ 100 ዶላር ኣላትኒ ገለ ብሎ። ናብ ኤሮ ቀይረለይ ይብሎ። ናብ 70 ገለን ኤሮ መፅያ ማለት እዩ። ምስ ቀይራ ተብፅሓኒ ትኽእል እያ ኢለዮ። እወ ተብፅሓካ ትኽእል እያ ኢለኒ። ናብ ባቡር ከይድና ማለት እዩ። ሒዝኒ ትኬት ኣቆሪፅና ማለት እዩ። በተን ገንዘብ ሓርቻው ኢሉኒ። ባቡር በዚኣ ጌርካ እያ፣ ብላዕሊ ጌርካ ከይትኸይድ ብኣንድር ጌርካ ናብቲ እያ ከምዚኣ ጌርካ ኢኻ ትፅበያ ኢሉኒ። ብኣ ክስታይ ገይሮምኒ ማለት እዩ። ድሓር ስክሪን ስለ ዘለዎ ላዕሊ እታ ዝደለኹዋ ቦታ ፈሊጠ ኣለኹ። ከምኣ ኢለ ናብቲኣ ወሪደ ካልእ ናብታ ቦታ ትኸይድ ኣብኣ እንዳረኣኹ እታ ፅሕፍቲ ማለት እዩ። ራቬና በፂሐ ማለት እዩ። ኣብ ራቬና ካልእ ሰብ ነይሩ ተቐቢሉኒ ማለት እዩ። ኣሓይ ትበሊ ኣጆኺ ፈጣሪ ኣሎ፣ ሰማይ ብዘይ ዓንዲ ኣብ ላዕሊ ዘስፈሮ። ጸልሚቱ ይነብር ነኻይ ክወግሕ እዩ። ኣሓይ ትበሊ ተስፋኺ ኣይትቑረጽዮ። ኩሉ ክሓልፍ እዩ። በሊ ኣጆኺ ፈጣርሎ። ሰማይ ብዘይ ዓንዲ ኣብ ላዕሊ ዘስፈሮ ጸልሚቱ ይነብር ናኻይ ክወግሕ እዩ። ኣሓይ ትበሊ ኣጆኺ ፈጣርሎ። ክንደይ ሕሱም መሬት ዘይወሓጦ፣ ክንደይ ሽግር ግዜ ዘይለወጦ፣ ትፈትዎ ዕምባባ ኣኻይ ሾኳ ኣለዎ። ኣሓይ ትበሊ ኣጆኺ ፈጣርሎ። ዓቕልኺ ተጽብቢ እምነት ክትርርዮ፣ ግዜ እንተነወሐ ራህዋ መጻእዩ። ዓቕልኺ ተጽብቢ እምነት ክትርርዮ፣ ግዜ እንተነወሐ ራህዋ መጻእዩ። ኩሉ ክሓልፍ እዩ። እወ ሓላፋ እዩ። ሄይ። ኩሉ ሓላፋ እዩ። ኣጻምእ ጎላጉል ጎቦ ኣብ ልዕሊ ጎቦ፣ ሰሃራ ምድሪ ቤዳ ሰብ ዘይርከቦ፣ ኣዊኻ ረዳኢ ኣኻይ ዘይብሉ፣ ኣሓይ ትበሊ ኣጆኺ ፈጣርሎ። ሩሞንየት ብባሕሪ ክስደድ ተገደደ፣ ገሊኡ ሰጊሩ ገሊኡ ተረፈ፣ ገሊኡ ጥሒሉ ገሊኡ ብህይወት ተቐብረ። ኣሓይ ትበሊ ኣጆኺ ፈጣርሎ። ዓቕልኺ ተጽብቢ እምነት ክትርርዮ፣ ግዜ እንተነወሐ ራህዋ መጻእዩ። ዓቕልኺ ተጽብቢ እምነት ክትርርዮ፣ ግዜ እንተነወሐ ራህዋ መጻእዩ። ኩሉ ክሓልፍ እዩ። እወ ክሓልፍ እዩ። ክሓልፍ እዩ። ክሓልፍ እዩ፣ እዩ። እዚ ድምፂ መድረኽ ኤርትራውያን እዩ። ክቡራት ሰማዕትና፣ ምክትታልኩም እንዳመስገና ኣብዚ ክንሰናበተኩም፣ ሰንበት ምሸት ምስ ካልእ ትሕዝቶ ክንምለሰኩም ኢና። ክሳብ ሽዑ ሰናይ ቅነ።